ሰላም፣ እንታይ ኢና ንሰምዕ ኣለና? ኣብ ኤርትራ እቲ ኤርትራዊ ብመንቀሳቐሲ ብገደል ቱቦ ሓቢጡ እቲ ኣብኡ ዝነብር፣ እቲ ካብ ደገ ዝኸደ፣ እቲ ሓልዮት ዘይብሉ። እዚ ቪድዮ እዚ ንመላእ ኤርትራውያን፣ ብፍላይ ድማ ብሕጻጽ መዓስከር ስደተኛታት ጌርኩም ናይ ትግራይ ኣደ ፍቕሪ፣ ናይ ትግራይ እኽሊ ጥዒምኩም። ሰብ ኮይኑ እዩ ተረኺቡ ማለት እዩ። በዚ ምኽንያት ድማ መንግስቲ ንሓደ ዓመት ዝኣክል እዩ ኣሲርዎ ዘሎ። ከምኡ እውን እዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ዓይኒ ስሌት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕል። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ኣብ ህይወትካ ክትነብር ተደሊኻ፣ ኣንነትካ ከምዚ ጽፍርኻ ምሽ ቁርጽ ኣቢልካ ትድርብዮ ኢኻ፣ ኣንነትካ ኸኣ ደርብያ። መብዛሕትኡ ሰብ ከፊእዎ ዘሎ እኮ ኣንነት። በቃ ኣነ በዓልቲ ቤተይ ክትርድኣኒ ኣለዋ፣ ከኽብሩኒ ኣለዎም፣ ክሰምዑኒ ኣለዎም። ዘይግብኣኒ ንዓይ፣ እዚ ድዩ ዝግብኣኒ ንዓይ? ትጽቢታት ኣይተብዝሕ። ንሱ እንታይ ዘይተንብበኒ? ኣነ እኮ መን መሲልኩም እንዳበለ ኣብ ጭንቂ ዝነብር ብዙሕ እዩ እሞ፣ ኣብ ዓለም ሰላም ክትነብር ተደሊኻ ትጽቢታትካ ቀንስ። ኩነታት ተወሃሃዶ፣ ምስ ሰባት ተወሃሃድ፣ ካልኦት ሰባት ከኽብሩኻን ክርድኡኻን ትደልዮ ኩሉ ክገብሩልካን ኣይትጸበ። እዚኣ ከምተን ጽፍሪ ቅንጥብ ተቢልካያ እዛ ኣተሓሳስባ እዚኣ ርግጸኛ እየ ሓጎስካ ምሳኻ። ሓመድ ገዛውተይ ያነ ዝናፊቀ መፂኣ ኣነ። ሽያ ከስተማቕሮ ድልየ ኣለኹ። ሽታ ሓመድ ያ ኣነ እዚ ናፊቐ ነይረ። ገዛውተይ ኣብ ዓይነይ ትረኣየኒ ነይራ። እዚ ንፋስ እዚ ያ መሳድድተይ ንዓይ የማስሎም። ኣይነገርካዮም እንዲኻ ከም ድመጻኻ ስድራ? ሳርፕራይዝ ክገብሮም። እንታይ እዩ ሳርፕራይዝ ክገብሮም? ሃንደበታዊ ወደቓ። ቤላ፣ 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 ዋይ ባጤንጋ፣ ዋይ ባጤንጋ። ከመይ እሞ ትዓዲ ባጤንጋ ዓዲ? ያ ከምዚ ይኮነ እንተ ዓዲ፣ ያ ከምዚ ይኮነ እንተ ዓዲ። ወይ ዕፋና፣ ወይ ዕፋና፣ ወይ ዕፋና፣ ወይ ዕፋና፣ ወይ ዕፋና። ወይስ ዕፋና? መጻ፣ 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 መጻ። ንመን፣ ንመን፣ ንመን? ዕፋና። ክንደይ ወዲ እዩ? 4 ናቕፋ? 40 ናቕፋ። 4000። 4000 ናቕፋ። በቲ ጀብጀብ? መን እዩ ጀብጀብ? ቤንጀ። ቤንጃሚን እሞ ማጓ እንድዩ። ላጽዮሞ ድዮም? ዋ፣ እታ ሻቆይ ካብ ቀደሙ። ጀብጀብ ከሎ እንድየ ዝፈልጦ፣ ሕራይ። ከመይ እሞ ተዓዲ ባጤንጋ ዓርከይ? ከመይ ተዓዲ ባጤንጋ? መጀመርካ ገለገለ ምስ ደከልካ ተረዲኻ ኣለኻ? እዋ። መሕለዊ ነብስኻ ኮልት ገለ መለ ክህልወካ ኣለዎ። ተረዲኻን? መሕለዊ ነብሲ። መሕለዊ ነብስኻ። ትገዝእ ማለት ድዩ? ትገዝኦ። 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 ምስ ክንደይ እዮም ዝብሉኻ፣ ከምዚ ናይ ፋታ። ተረዲኻኒ? ኮልት ደልየ ምስ በልካዮም ምስ ክንደይ። እንታይ ምስ ክንደይ? እቲ ጠያይት። ምስ ክንደይ ይብሉኻ። ተደሊኻ ምስ ትሬንታ፣ ተደሊኻ ምስ ኮራንታ፣ ተደሊኻ ምስ ችኳንታ፣ ተደሊኻ ምስ ሳንታ። ሕጂ ኣነ ጸላእተይ ውሑዳት ስለ ዝነበሩ ምስ ትሬንታ ገለገለ እየ ዝጠልዕ። እዋ፣ እንድሕር ትስሕቶ ኮይንካ ካብ ትሬንታ እውን ተስሒትካ። ንሱ ደኣ ኣብዚሑ የውጽኦ። ኣብዚሓ ተውጽኦ። ኣብዚሑ ከውጽኦ ክእል እንድዩ። ወይ ስደት፣ ወይ ስደት። ዋይ ባጤንጋ ዓርከይ። Anyway, anyhow, there is something. Oh my God. ሕጂ እንታይ ኣሎ መሲልኩም? ኩሉ ግዜ ኣነ ግርም ዝብለኒ ገለ መለ፣ እታ ኣመሓዳሪት ናይ ገዛውቲ ገለ፣ ናይ ገጀረት፣ እታ ኣመሓዳሪት፣ ኣመሓዳሪት። ናይቲ ዓዲ? ኣመሓዳሪት ገለ ከምዚ ናይ ገጀረት፣ ከምዚ ናይ ቲራቮሎ ገለ መለ ገለ ገለ። ተረዲኻ ኣለኻ? ንሳ ኣብ ኣፍ ደገ ገዛኣ ታንክ ኣላታ። እንታይ ታንክታ? እንታይ ትዛረብ ኣለኻ? ኮድ ሓደ ናይ ውልቂ ማለት ድዩ? ቦሎ ክላውድዮ ገለ ትገብር? ኑክታ ድዩ? ላይፍ እምበር። Anyway, anyhow, there is something. እዚ ጀላዕ ድምፂ ኣትነሽነሽ ትብሎ እንድዩ። ገለ እንዳቆራረፀ፣ እቶም ቆሪፆም ድቦ ደሓን ጠቒስናዮ ኢና፣ እንዳቆራረፀ፣ ኣሰይ፣ ኣሰይ ሴማፎሮ ውልዕ ውልዕ ኢሉ ገለ። ጠፊኡ ክብል ይደልሱ። ምውልዑ ዘሕረቖ ሰብ እዩ። ምኽንያቱ ኤርትራ ጸልማት እያ። ልቺ የብላን። ኣስመራ ልቺ ትበሃል። እዚ እኮ እዮም ደውርዩ። ኣሎ ስለ ዝበልኩ እዮም ሕጂ ሓሚሞም። እው ኣሎ። ብሕጂ ከኣ እሞ ክጠፍእ ኢልካ ደይሕሰብ፣ ኣይሕሰብዎ። በዓል እዚ ጀላዕ ንጀላዕ በዓል ነሽነሽ ትብሎም ግን እንዳለመኑ ድበልዑ፣ ካብ ላግጺ ቁሩብ ሰልዲ፣ ኣቦይ ተኣሲሩ ኢልካ ቁሩብ ሰልዲ እንዳገበሩ ዝነብሩ፣ ናይ ሕማቓት ሕማቓት ሃገራውነት ዝወሓዶም፣ ደረጃ ንቕሓቶም በጥ ዝበለ ንባይታ እዚኦም እዮም። ነዚኦም እየ ከዓ መሊሰ። ከም ዝጠቐስካዮ ግን ሴማፎሮ ሓድሽ ኣይኮነን ንዓና። ሓድሽ ኣብ ኤርትራ ተተኺሉ ረኣይዎ ዝበለ ሰብ የለን እኮ። ረኣይዎ ኩሉ ባዕባዕ ኢሉ። እወ ይብሉ ነይሮም እንድዮም ንሶም። በዓል እዚ ንብሎ ዘለና ረሳሕ ወዲ ይብል ነይሩ እዩ። ጸልሚታ ሴብ ብዘብራ ኸይድ፣ ዓለም ሙሉእ ሴማፎሮ፣ እንታይ ደኣ ሕጂ ጀሚራ ሴማፎሮ ምስ በልናዮ ሓሪቑ። ክጽልምት ስለ ዝደልያ እዩ። ኤርትራ ኸኣ ኣይጽልምትነ፣ ንኸይጽልምት ምስ ኣለና ንሕና። ስለዚ ናቶም ሃለውለው ገዲፍና፣ እዚ በዓል ነሽነሽ ድብልዎ ደለዉ ክልብም ኣይክእልን እዩ እሱ። ክልብም ኣይክእልን እዩ። ገዛ መጺኻ ከለኻ ርእየካ ወዲ እታ ባር ትዘራብዕ፣ እሱ ልብም ካብኡ። እቲ ምራኸ ኣጸቢቑ ይልብም። ምኽንያቱ ከምቲ ዓንተወይ ዝበልኩኻ ግን መልሲ ነቶም ጀጋኑ ንግደፎ። ኣብ ዝኾነ ሚድያ ኣየልዕሎን እየ ንዕኡ። ብጣዕሚ እቲ ዝጸልኦ ሰብ እዩ። ዝጸልኦ ክብለካ ከለኹ፣ ዘረብኡ ሲ ዘይብርሃካ። ሕጂ ብሳዋ ሽኮር ረኣይዎ ከምዚ ኢሉ ዘማብሮ ገለ ኢለ ከላግጽ ክሪኦ ከለኹ፣ ዕዳኻ ክፈል ምበልኩዎ ኣነ። ንሱ ባዕሉ ሲ ናብኡ እንደ ክመጸ። ኣብ ኤርትራ እቲ ኤርትራዊ ብመንቀሳቐስን ብገለን ቱቦኡ ሓቢጡ እቲ ኣብኡ ዝነብር፣ እቲ ካብ ደገ ዝኸደ፣ እቲ ሓልዮት ዘይብሉ ኣዋልድ ይምንጥል፣ ኣዋልድ ከም ድሌቱ ኩሉ ነገር። ምኽንያቱ ካብ ደገ እንዲኻ መጺኻ፣ ካብ ደገ ገንዘብ ተለካ ዳ ኩሉ ፈትወካ፣ መን ከጸልኣካ? ምስኪን ጽልእሉ ኣዲኡ ትደፋእ፣ እቲ ኣሕዋት ዘይብሉ፣ እቲ ብድፋዕ ዝኽርትት ደሎ ኣዲኡ እኳ ኣይትፈትዎ፣ እንታይ ደኣ ክትፈትዎ ደኣ? ሕሰብዎ እሞ ትጓሂ። ንስኻ ካብ ደገ መጺኻ ዕልልታን ደበላን። እቲ ካብ ድፋዕ ዝመጸ ከመይ ዝበለ ጅግና ንሃገሩ ደው ዝብል ካላሽኑ ዓጢቑ ካላሽኑ ተጎብጊቡ ዝሓድርከ መን ክሪኦ? መን ጥምቶ ደኣ? ምስኪናይ ብ400 ብ300 ናብራ ድዩ ዘሕልፍ? እዚ ዶ ኣይኮነን ናብራና? ብ400። እስኻ ሽዑ ካምቻኻ ጌርካ ኣብ ኣስመራ፣ ሄይ ኣስመራ ኣለና፣ ኣስመራ ተወሊድናሉ ኢና። ንዓና ኪድ እስኻ። ሕሳብ ፋራ ወዲ ፋራ ስቕ ኢልካ ሕጂ ትኸዶ ዘለኻ። ኔርናዮ ተወሊድናሉ ዓቢናሉ ኢና። ቃንዛ ህዝብና ንፈልጥ። ኣይተሽክዓናን ኢኻ። ኣስመራ ኾንካ። እቶም ኣብኡ ዘለዉ መሳኪን ተን ኣዋልድ ክምርዓወን ኢሎም እዚ ኩሉ ዓመት ሒዞመን ዝጸንሑ፣ እስኻ መጺኻ ምንጥል፣ ረኣይዎ ትጋጥሙ ዘሎ። እቲ ዋጋ ዝኸፈለኸ፣ እቲ ዘገልገለኸ፣ ርእሱ ድኒኑ ኸይድ። እቲ ካብ ደገ ዝመጸኸ ፍንጭራዕ ይብል ከም ድሌቱ፣ መን ክሓቶ? ወላ ሓደ። ካብ ደገ እየ መጽየ፣ ፖሊስ ታይ ክብሎ? እንታይ ክብሎ ደኣ? ነብር፣ ኸይድ። ኣለካ ድዩ? በለጸኛ ተኾንካ ኣብ ኤርትራ ትነብር ኢኻ። ናይ በለጸኛታት መድረኽ እዩ ተፈጢሩ ዘሎ። እንታይ ኮይኑ ዘይጠዓሞም እዞም ወተሃደራትና? ኤርትራ እቲ ውሽጢ ዘሎ ካብቲ ሃገር ክሃድም ይደሊ፣ እቲ ብደገ ዘሎ በለጸኛ ኣብኡ ከይዱ ከሽኮንድር ይደሊ። ክልተ ወርሒ ዘይትቕመጥ ኣብኡ። ዓድኹም እተው ደለዉ ደይቕሰንካስ ንሕና ክንኣቱ እንታይ ዓይነት ልግጫ እዩ? ክንዛወር ኢልና ክንኣቱ ዲኻ ደልየና ዘለኻ? እቶም ኣብኡ ዘለዉኸ ኣየደንጉጽኹምን? ከመይ ዓይነት ሕልና እዩ ዘለኩም? ምስክነይቲ ኣደ በዚ ገጽ ኣማዳ መሲሉ ኣዴታትና በዚ እቲ ህዝቢ ዓቕሉ ጽቢቡ ዝበልዖ ስኢኑ። ዋዕ! ራብዐይቲ ማለት። ራብዐይቲ። ኣባኹም ንኺድ። ብደይ ድንግላ ተጸንሓኩም። እንታይ ንዓኹም እንታይ ትመልሲ? ኣብዚ ግዜ እዚ እሞ ኖርማል እንዲ። እታ መልሲ ከኣ እሳ እያ ነይራ። ኖርማል እያ ነይራ? ኖርማል። ኖርማል እያ ነይራ? እስከ ወላ ሓንቲ ይፍጠር። ዘመናዊ እኮ ኣይኮነን፣ እዚ ውልቃዊ ኣተሓሳስባ ናይ ሓደ ሰብ እዩ እምበር። እዎ፣ እሞ ኣነ እኮ ክሕግዘካ ኢልና ናብ ዘመናዊ ኪድ ኢለካ እምበር፣ ወላ ሓንቲ ኣይፍጠርን። ብድንግልና ከይዳ ዳ ከምዚ እንታይ ይፍጠር? እንዲ ሓቂ። ወላ ሓንቲ እሞ መልሲ ኣይኮነትን። ግድን እዩ ዝኾነ ነገር ዝፍጠር፣ ግን ቶለሬት ትገብሮ እምበር፣ ብራቮ። ግዴታ እዩ ዝኾነ ነገር ዝፍጠር። ወላ ሓንቲስ መልሲ ኣይኮነትን። ሓቂ ድዩ? ብርእሶም ክሰይራ። ዋ፣ ጽናሕ ክተሓዘካ። ከመይ ማለት? ማለት ሲ ሓደ ወድስ ነታ ሰበይቲ ኢሉ ዝምርዓዋ ዘላ ጓል እወ። ብድንግልና ብዘይ ምጽናሓ ዝኾነ ኖርማል ስምዒት ክስምዖ ይክእልኒ። ግን ምሻለካ ናይ ምምዘን ዓቕምኻ ሓፍ ኣቢልካ ምናልባት ኣነስ ከምዚ ገይረ እንድየ፣ ከምዚ ዓይነት ህይወት ነይርዋ እንድዩ፣ ናባይ ከም ትመጽእ ከይፈለጠት ዝገበረቶ እዩ ዝብል ምስምሳት ጌርካ ትቕበሎ ደኣ እምበር ወላ ሓንቲ ዘይክስምዖ ይክእልኒ ንሓደ ሰብ። ሰበይቱ ብኻልእ ወዲ ተተንኪፋ ዝጸንሐት ጓል ክምርዖ ከሎ ድብል ሓሳብ ኣለና። እሞ ንኣብነት ሕጂ ሲ ውልቃውነት ኩሉ እዩ። ሰብ ሲ ኣይ ንምብርህራህ እዩ እምበር፣ እወ። ኖ፣ ኖ፣ ኣይትጋገ። ማለተይ ኣብ እዚኦም ሰባት እዚኦም ሕጂ ንበሎ፣ ኖርማል ንመበሊቱ ሲ ቅድሚ ሕጂ ዘይፈለጡ ድዮም ነይሮም? ፈለጡ በኋላ ይኹኑ። እንድሕር ዝፈለጡ ኮይኖም ንዑ ኖርማል እዩ። ኣይተረዳእክንን ቪቪ። ዋላ ቅድሚ ምምርዓዎም ሲ፣ ተረዲእክኒ? ዋላ ቅድሚ ምምርዓዎም ሰበይቱስ ዲስቨርዥን ምዃና እንተ ደኣ ፈሊጡ ሓደ ወድስ ዋላ ሓንቲ ኣይስምዖን እዩ ክንብልስ ኣይንኽእልን ኢና። ርግጸኛ? እወ፣ ኔቸርሊ ከማን ክስምዓካ ኣይክእልን እዩ ኖርማል። ኣብዚ ግዜ እዚ? ኖርማል ኣብዚ ግዜ ይሪኦ። እዚ ኢልና እኮ ነገራት እኮ ባዕልና እንታይ ንገብሮም ኣለና መስለካ? ከምዚ ዘመናውነት ከነምጽእ ክንብል ሲ? እኮ ኣብዚ ግዜ እዚ ኢልናዮ እምበረይ። እወ፣ እቲ ወዲ እኮ ወዲ ምዃኑ ይተርፎን እዩ። እወ፣ ዘመናውነት ከነምጽእ ክንብል ባይዘ ክንፎክስ የብልና። ካልእ ገይሩ ስለ ዝመጽእ። ብራዛ ዓርከይ ማዕረይ። ንዓሞንካ? ብራዛ ዓርከይ ማዕረይ። ሕጂ በቃ ብድንግላ ዘይጸኒሓትካ ገለስ ወይ ሓንቲ ስማዓካ ንዓኻ ላ ስማዓኒ። እምበር እንተኾይኑ። እንደ ይስማዓኒ። ግን ኣነ ዝገበርክዎ ነገራት ስለ ዝርኢ፣ ምስ የደቓቕሶ ነገር ተናዲደ። ከም ሓሳብ እኮ ጽብቕቲ እያ። ዋላ ሓንቲ እኮ፣ ዋላ ሓንቲ ኣይገብርኒ እኮ ጽብቕቲ እያ። ኣብ ስምዒት ግን ኖ፣ ኖ፣ ስለ ፍቑራት እንድሕር ጸኒሕካ እኮ ተረዳዲእካ ኢኻ ኦሬዲ ናብ ሓዳር ሓሳብ ትኣቱ። ንወሃብ ይጢ ደሓን፣ ኣብቲ ባህላዊ ሕጂ ስለ ኣብ ናተይ ሓሳብ እንታይ ኣሎ መስለካ? ኖ፣ ሓሳብ እያ፣ ኣጆም። ሕጂ ከም ትብሎ ዘለኻ ንሓደ ወዲ ግዴታ እዩ ይስምዖ እዩ። እዋ። ዝስምዖ ኮይኑ ናትካ ዝስምዓኒ ትጽቢት እንተጸኒሕዎ እዩ። ሓደ ሓደ እዋን ትጅምሮ ሪሌሽንሺፕ ግን ደይ ትጽበየሉ። እወ፣ ተረዲእካ እስኻ ትገብሮ። እወ፣ ማለተይ ሲ፣ ቴንሽን ኣይትገብርን ኢኻ ብዛዕባኡ። ሓሳበይ እንታይ መስለካ፣ ጤነይ ዝብለካ ዘለኹ? ኣብ ናይ ጓልን ወድን ድንግልና ናይ ሕልና ዘይኮነስ ኣብ ስጋ ምልክት ኣለዋ ጓል። ኣረ። ተረዲእካኒ? ላላ። ኣብዛ ትፈልጥኒ ኣብኣ ምስ በጻሕኩ ገለ ሰብኣይ ኮፍ ኢሉ ንዓይ ከተዋርድ ዲኻ ክስኻ ኣድያ ጓላ ነይራ እያ። ሲሪየስ ኣብኡ ምስ በጻሕኩ ማማ። ሕጂ ማማ ዲኺ ክብለኪ ዋላ ሰኑ? ሎማዓንቲ ከም ጓልኪ ደይኮነ ከም ጋዜጠኛ እየ ክሓተኪ። ዋ! ሰብኣይ ኮንኩን ኢለ። ናይዛ ሰብኣይ ኮንኩን ነግርካ ትዕልም። ኣይ። ክብራት ተዓዘብትና ምስ ትፈልጦ ማማ ብዙሓ ኣይተስርሓካን እያ። እዛ ቆቢዕ ሕጂ ባዕልኺ ኢኺ ሰሪሕክለይ። እወ፣ እዚኣ ሰማያዊት ምስ ካልሳ ማለት እዩ። ኣብቲ ስእልላ ምስ ካልሳ ወዲኣ ትውለድ ስለ፣ ወዲኣ ክውልድ ስለ ዝብል ነበርኩ ሰማያዊ። ወዲኺ ደልዩ ነርኪ? ኣይኮንኩን። እዋ። ኣቦ ደልዩ ነይሩ። ደሓን። ሓቂ ዘረባ ምሽ? ንመጀመርያ ግዜ ጋዜጠኛ ምስ ኮንኪ ቲቲ እያ ተዘኪራትኒ። ናይ እንግሊሽ ኒውስ ከተቕርቢ ምስ ጀመርኪ፣ ሽዑ ካብተን ናይ ሽዑ ዝሰምዐን ነበርኩ ግጥምታት ኣውፅኤሉ። ሓንቲ ዶ ሓዝኩ እሞ ግጥሚ? ዋጢሩኒ እንድዩ፣ ጆን። ዋጢሩኒ። ሕክያ ከተሕኪ ዶ ኢልክስ ግጥሚ? በቃ። ሕራይ። ብዙሕ ግዜ ትፈትዎ ኢኻ ትሰርሕ። ንሓንቲ ትፈትዎ ኣኒሜሽን። እንታይ ትገብር ኣለኻ? ኒሞ። ፋይንዲንግ ኒሞ ዶሪ። ዶሪ ይፈትዋ እየ በቃ። ዲሽ ስጋዕ ዝቐረበ ዓመታት ስጋዕ መሰረት ጌርኩም ትጉብዙ ዘይገበርኩ ከዓኒ ብመደበይ። ዝክሮ እየ። ኣይወ። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣላቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጠሚካ ከሎ ምምጻእ። ሲራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ ስራሕ ደኣ መን ክርእየልኪ? ወላ ሓደ መን ከይወስዶ። ደሓር ከኣ ንርእዮ ኢና ዘለና ጆስ ሓወይ። ኣብዚ ኮፍ ትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ወይ ኣታ ጆሲ፣ ዘይሎ መዓልቲ ዘይተራኸብና፣ ሰኢልካ ጥራይ ዕለኒ እሞ። ንዒ ኺዲ ደሓን። ባዕለይ ወዲአ ከምጻልኪ ንዒ ኺዲ። ከስፊ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ነይ እስከ። እንታይ ደለኪ ስራሕ ክገድፍ? ጫማ ከስፊ ጸኒሐ። ከተስፊ ዋላ ክትወሪ? ኣቲ ቆልዕ ዕዘበኪ ኣለኹ ንዓ። ኣታ ሰመረ ሓወይ ጫማ እየ ከስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ ሽንጣ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር ሱዳ ንዓይ መጺእኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰመረ? እንታይ ዘለካ ምሳ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ። ኣታ ሰመረ እሞ ምስ የለ እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ኣሃ፣ ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንደበለኒ፣ እንታይ ደለኒ ምሳ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። ቀረበኒ እሞ ክሸኽትኽልካ እየ ካራ። ውይ፣ ካራ ትሸኽትለይ። ኤልሳ ፍውስቲ፣ ኣቲ ገለ ከይትብሊ፣ ክጉብጉበኪ እየ፣ ከም ብጥስቲ ከም ዝናይ ደርሆ ክጉብጉበኪ እየ፣ ኤልሳ። ቀረበኒ ኣበራ፣ ዓንጃል ፋራ፣ ቀይሕ ፋራ። ማን? ብጣዕሚ ኢኻ ዘይትኽእል እምበር፣ ምድራብ ደኣ ትኽእሎ እንዲኻ። ኤልሲቲ ከም ሓሳብ ማለት እዩ። ደኺምና ኣለና። ኣነ ንስኽንሲ ሞያ ኣለና፣ ከመይ ዝበልና ገጠምቲ ኢና እሞ፣ እንታይ ኮይንና እቲ ሞያናስ ኣብ ፍቕሪ ዘይንጥቀመሉ? ኤልሳ። ኢልካ ኣበራ ዓይነይ? ብጣዕሚ። ኣበራ ቅቡእ። እዎ። ኣበራ ሽኮር። ቤት። ትኽክል ኢልኪ። ጀምር በል። እሞ በቃ ብሞያና ይኸውን ዘሎ። ኤልሳ፣ ኣውፅእዮ ክዳንኪ፣ ንኸይድ ናብቲ ዓራት። ተደሊና ሰብ ንበል፣ ተደሊና ቋሕ ኢልና። ትኸውን ድያ? ኣላ በራ ፋራ፣ ቅድም ንስኻ ኣውፃዮ። ኣንታ ሓሪፍ። ኣቲ ክፍእቲ፣ ካብ ቀደም ካብ ጥንቲ፣ ሕጂ እሞ ተዛረቢ፣ ክሸኽተልኪ እየ ቀስቲ። ኣበራ ኣይቃር። ገራሚት እያ እዚኣ ግጥሚ እዚኣ። ማይ ጋድ፣ ምሳኺ ክበኣስ ክብል እኮ ወዱና ዙ ገጥማ ግጥሚ ገጢመ። ኣታ ቀይቃር፣ እንታይ ግጥሚ ክትገጥም ወደይ ሳ? መን ቀይቃር? እዚ ዲኻ ክሰቲ ምሲኻ? በዚ ገይረ ከይትርባዕካ ርእስኻ። ሓረ? ኣታ እንካ ሓዞ። ኤልሳ ፋራ መሓዛ ክብረት፣ ሕጂ እሞ ተዛረቢ። ክወድቀኪ እየ። ትወድቀንዋ፣ ካብ ናተይ ዝዓቢ ከብዲ ሒዝካ። ስምዕና። ከመይ ኢኻ ደኣ ግዳ ደማ እንተ ደኣ? እ? መጻጽየ ዶ? ማራ። ኣበራይ። ትየ ዘለኩ ኮንኪ። ከምኡ ከ? ዝም በይ። ክብሪ። ትቕበል ዝም በይ። እውይ፣ ኤልሳ ክፍእቲ። ብጭቕ ከይትብሊ ሕጂ፣ በጭቕ ከይብለካ፣ እቲ ክፍእቲ ሰፈር ጨቒ። እታ ጨንጋዓ ቢራ ሕለፍ ጥራይ እቶ መደቀሲ ሕለፍ። ኖ፣ ኖ፣ ዋይ፣ ኣታ ኤልሳ፣ ሕለፍ። ኖ፣ ሕጂ ደቂስና ደኣ እሞ ስበለ፣ ተረብርብና ኢኻ፣ ያ? ኖ፣ ከቢድ እዩ። ተደቅስ ደኣ፣ ረብዛ ጸንሕ ንእሽተይ፣ ኤልሳ ኣፍቲ። እ? ክርእየካ እንደ ጎታት፣ ክርእየካ እየ ጎታት ናበልካ ትመጽእ። ኖ፣ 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 ኣታ ከይደ ኣለኹ። ኖ፣ ኖ፣ እንታይ ኹን ሂማኔር ትገብር? በራሕ ዲኻ ከምጢ? እ? ድሸያ። ናቱ ብጨጉርኻ ዘይትተኣማመን። ጽፍርኻ እንታይ? ሄይ፣ ከመይ ኢኺ? ደምባው ድዩ ኢድካ ከም ናይ ክብረት? ከም ናተይ ዝነውሕ ጨጉሪ ዳ ኣለካ። እንታይ እሞ ተተሓስበሉ እዩ? ከይትዛረቢ። ሓንቲ ግጥሚ ናይ መወዳእታ። ሕጂ ኸኣ? መደቀሲ። ኣበራ ዘይትገፈኒ። ኤልሳ። ኤልሳ ምስ ኣንፎሳ። ዜማ ክገብረልካ ኢለ። ግጥሚ ክብሪ ኣለዎ። ክፍእቲ። ኣረ። ኣረ። ቀይቃር። ቀይቃር። ዝጠርበ። ኣታ ቀጽል። ግጥሚ ካብ ልቢ እዩ ዝፈልቕ። ኣበራ፣ ካብ ጨኒቅ ልቢ። ስመ። ኣቲ ስቕ በል፣ ኣነ ንወድና ዝኹፍ ኣቢለ ድማሃርኮ ገጣማይ። ውይ፣ ብጣዕሚ እንዲኻ ኸኣ ገጣማይ። እሺ። ኤልሳ፣ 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 ፈውሲ ጣዕሳ፣ ዘይብላ ኣበሳ፣ ዘይብላ ኣበሳ፣ ሓፍቲ ንወዲ ጉምሳ፣ ሓፍቲ ንወዲ ጉምሳ። ሕጂ እሞ ተዛረቢ፣ ክረግጸኪ እየ ብኻሮሳ። ምሳይ ምህላዋ ተጣዒሳ፣ ምሳይ ምህላዋ ተጣዒሳ። ኤልሳ፣ ኣታ ናብ ፖሊስ ዶ ክኸሳ? ተመሊሳ፣ ክኸሳ። ከይደ ዶ ናብ ፖሊስ ክኸሳ? ክኸሳ? ተኣሰሩኒ ኸ ንዓይ ብሲያሳ። ዋላ እሰሩኒ ብሲያሳ፣ ኣነስ ክኸይድ እየ ክኸሳ። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባትሲ ኣብቲ ዝሓሸ ቦታ በጺሖም እናተባህሉስ፣ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ፣ ንስኻ እንታይ ትብል? ኣታ ተኾይኖም፣ ኣታ ቁሩብ ኣነስ ኣብኣ ተዝህሉስ፣ ቁሩብ ከምዚኣስ ምገበርኩ ነይረ፣ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ፣ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም? ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኢለ ክረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ኦ ማይ ጋድ ደገ ፋሸላ ገርገርና። ዋ፣ እንታይ ምልከተካ? እንታይ ምልከተካ ኣይኮነን፣ እንታይ ኢኻ ንስኻ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? መትከል ሃይማኖት ኣይብልካን፣ መትከልካ የለካ። ወላ መትከለይ እንታይ ምልከተካ? ኣነ መንግስቲ እየ። ዋ፣ እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። ወላላ፣ ናብ መትከልካ ሲ፣ ናብ መትከልካን ዘይመትከልካ። እንታይ እቲ ናብ መትከለይ፣ ናብ መትከለይ፣ እንታይ መትከለይ? መትከል ኣለኒ፣ ያ፣ መትከል ኣለኒ እዩ። ኣብዚ እንታይ ትብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዶ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ እንታይ ሃገራዊ? ኩላትና ሃገራዊ። ሃገራዊ ኣነ ብሃገረይ ዝመጣኒ ብሃገረይ ከኒ ዝኾነ ነገር ሕማቕ ኹን ኣነ ዝቃወም ብሃገረይ ከኒ ዝቃለስ ሰብ እየ። ንሃገር ከኒ ሕሊፈ ዝህብ ሰብ እየ ኣነ። ንሃገሩ መን ሕሊፉ ይህብ? መን ሕሊፉ ይህብ? ንስኻ ዲኹም ፖለቲካ ተዛሪብኩም ዲኹም ወረቐት ትወስዱ? እንታይ ተዛሪብኩም ዲኹም ትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ዲኹም ትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ኢኻ ንባዕልኻ። ኣነ ኸኣ በል፣ ኣነ ኸኣ ኤርትራዊ ከም ኦሪጂናል ኤርትራዊ ኸኣ ቃል ኣይተዛረብኩን፣ ቃል ክገርመካ። ቃል ዋ፣ ተዛረብካ ሸዳ፣ ቃል ኣይተዛረብኩን ብለካ ኣለኹ። ቃል ኣይተዛረብኩን። ኣነ ክሰርሕ መፂአ ከም ሰብ። ንስኹም ግን ዘይተኣሰርኩም ተኣሲርና ኣለና ትብሉ። ኣይተረዳእንን፣ ግን ንመጀመርያ ግዜ ዝዩን ናብዚ ምምፀይ ደስ ኢሉኒ ናብ ካፈ። ውይ፣ ቅጭ። ኣንታ ዓጀብጀብ እስከ ኣይትበል። ኣነ እኮ ዓባይ ሓፍታ እየ። እንታይ ኮንካ ክትሽግራ ዘለኻ? ዋ፣ ዘይሸገርኳ? ዋ፣ ኣታ ሓሳዊ፣ መን ድዩ 10 ሻዕ ኣብ መንገዲ ንዓይ ዝሕዘኒ ዘሎ? መን እዩ ዝኸትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሚተ የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መፂአ። ብሰላም ዝሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣምሲልካ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ኮሚታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይተፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ እንተዝፍቶ ኣለኩም፣ እንታይ ጽቡቕ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኽን። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ፣ መቸስ ጽቡቕ ግብሪ የብልኩም። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን እየ። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ እያ? ኣታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን ኢኹም ዓርኩ እንዶ ተጋንኖ ኣለዋ? ደሓር ኣነ ከኣ እኮ ሰብ ኣይቀተልኩን ኣፍቂረ እየ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መፂኣ ኣነ። ዋ። ዲና፣ በቃ ከምኡ ሓይሽ ኢልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ ይኽእል። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረብሪቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ እንተኾንኪ ግን የሕዋት ክንከውን ምደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሕራይ። ኦኬ፣ ታንክ ዩ። ካብ ስነ ጥበብ ወጻኢ ግዜኻ ኣበይ ኣይነግረካን። እዚኣ ሓቲትካኒ ከለኻ እንደገና ሕጂ ሳልሳይ ግዜ ትሓተኒ ኣለኻ። ሙሉእ ለይቲ ዲና ኣብኣ ክንመላለስ ክንሓድር? እታ ዝኸበረት ስራሕኻ ክንደይ ሸጥካያ? በቃ እዚ እዩ እቲ ሕቶታት። ሕጂ ኸኣ ኣብ ንግዲ ኣቲና ስሪልና፣ ኣብ ቢዝነስ። ናይ ትምህርቲ ዕድል ተትረክብ ምቐጸልካ ዶ? እወ። ኦኬ፣ ሚካኤል፣ ከም ሚካኤል ቅብኣ ንዓኻ እንታይ እዩ? ሕቶታት ትውዳእ ኣለኻ መስለኒ። ትውዳእ። ዘይነንተን ሕቶ። ነዚ እዚ ኩሉ ጋዜጠኛ ኢኻ ልኡል፣ ሓቀይ? ካብ ጋዜጥነት ወጻኢ ዘሎ ግዜኻ ኣብ ምንታይ ተሕልፎ እንተተባሃልካ፣ ናተይ ውልቃዊ ጉዳይ እዩ ክትብል ኣይትኽእልን? እሞ ሕጂ ረኣይ እንዶ፣ ትብል ዶ ኣይትብልን? እተን ዘለዋ ንዓየ ዝብለካ ዘለኹ፣ እታ ሓንቲ ግን ጽብቕቲ ሕቶ ትመስለኒ፣ እታ ሓንቲ ትኽእል ክምልሳ ክእል እየ። እታ እታ ዝኸበረ ስራሕኻ። እታ ዝኸበረ ስራሕኻ። ኦኬ። ናይ ትምህርቲ ዕድል። ላ፣ እታ ዝኸበረ ጽናሕ፣ ደሓን። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቨል ትጽሕፍ ኢኻ። ግዜኻ ብኸመይ ትመቓቕሎ? እዚኣ ኸ? እንታይ ግጥሚ? ኣነ ቲክ ቲክ እናገበርካ ከም ተምሃራይ ካልኣይ ክፍሊ ትሬት ክትገብረኒ ይደልን እየ። እንታይ ኢኻ ቲክ ቲክ ትገብሮ ዘለኻ? እዚ ቲክ ዝሓተትኩኻን ዘይሓተትኩኻን። ዝምልሶን ዘይምልሶን ትምርምረኒ ዲኻ ዘለኻ? ሕቶ ሓቲትካ ዲኻ ነጥቢ ካብ 10 ክትህበኒ ኣብዚ ጸዊዕኻኒ? ሚካኤል፣ ፈጺምና ኣነ ንስኻን። ካብዘን ኩለን ዝሓተትካኒ ቁሩብ ዝብላዓ ሕቶታት ምስ ረኸብካ ከኣ ተቖጢዕካ ከኣ ትገድፎ ኣለኻ። ዘይተቖጣዕኩ? ቲክ ቲክ ግን ኣይትግበረሉ። ዝመለስኩዎን ዘይመለስኩዎንሲ ኣብዚ ደሓር ካብ 10 20 ካብ 50 30 ዲኻ ክትበኒ? እንተኾንካ ዳ ብነጋቲቭ ኩሉ ትጥምቶ ዘለኻ። I mean that፣ ኣነ ንኸምኡ ኢለ ኣይኮንኩን ከምኡ እንታይ ዝገብሮ ዘለኹ። ቲክ ቲክ ጌርካ፣ ገሊኡ ኸዓ ኤክስ ክትገብረሉ ኸዓ ሪኢካ ኣለኻ። ዝበጻሕኩዎ፣ ንኣብነት እዚ ረኣይ። ካብ መጀመርታ ከምዚ ደገብር ነይረ። ንሳ ከመይ መሊሰ? እታ ዝተሓተት ዘዝመለስኮ ጽቡቕ ኸዓ ከምኡ ዝተሓተተ ሲ ኣበይ በጺሐ ኣለኹ ኣነ? እሞ ዘይተሓተትክዎ እኳ ሰለስተ ኣብኡ ኸዓ ክምልስ ይደሊ ኣለኹ። እሞ ናብኡ እንዲ ክመጽእ? እንታይ ደልካ ኣለኹ? ቲክ ቲክ ጌርካ ኸዓ ናብ መጨረሻ ኸዓ ኸይድካ ኸዓ። ኣይኮንኩን። እዚ ቲክ ዝገብር ዘለኹ፣ ኦኬ፣ ኣብዚአን ክምልስ ዝኽእል እየ ስለ ትብለኒ ዘለኻ፣ ክሓተካ ደሎ። ስለዚ ኣማኑኤል እውን ከምኡ እዩ ነይሩ። በቃ ኣብ ሪል ህይወቱ ብጣዕሚ ሓደገኛ ሰብ ዝበሃል እዩ ኢሎሞ። ከምዚ ወልፊ ዘለዎ፣ ከምዚ ሓሺሽ ዘዘዋውር፣ ንሰባት ዘበላሹ ዓይነት ሰብ ኮይኑ እዩ ተረኺቡ ማለት እዩ። በዚ ምኽንያት ድማ መንግስቲ ንሓደ ዓመት ዝኣክል እዩ ኣሲርዎ ዘሎ። ሕጂ ከውፅኦ ድዩ ኣየውፅኦን ሓቢርና ንሪኦ ኢና ማለት እዩ። ግን ፌቨን ሳህለ እዚ ኩሉ ተደራሪብዋ ናይ ሰላም ጸገም ሰላም ኣለዋ፣ ናይ ቻናል ናይ ተኸታተልቲ፣ ኣስዋያ እቲ ጸገም ኣሎ፣ ሓበሬታ ናይ ከም ስድራ ጸገም ኣሎ። ዝሰምዕዎ እዚ ኩሉ ኣለኹም እዩ። ተደራሪብዋ ከምዚ ዓይነት ጭንቀት ዜናታት ገይሩላ እናወፅኦም ማለት እዩ። ዝርከቡ ካብ ጭንቀት ድማ ናብ ኣማኑኤል ስነ ሞደሻ፣ ሕማም ኣትያ ኣላ ኣብዚ እዛ ሰዓት ሓፍትና። ተኣሲሩ እዩ ስለዚ እንዳተባሃለ ብኸምዚ እዩ ዝርከብ። እቲ ነገር ተፈጺሙ ዘሎ። ከምኡ እዚ እውን፣ ድማ ካብ ንጣዕሚ ሕዚ ምንም ዘለና ነገር ማለት ዝተረጋገጸ ወይም ድማ ኣብ ቤት ናብ ማእሰርቲ ሓቂ ዝበቕዐ ነገር የለን። ማለት ከም ዜናታት ሓበሬታታት እዮም ዘለዉ፣ ኣሉባልታ እዮም ዘለዉ። ሓድሽ ነገር እንተወፂኡ ወይም ድማ ሓቂ ኦፊሻል ዝኾነ ነገር እንተሃልዩ ሒዝናልኩም ክንቀርብ ኢና። ሓድሽ ነገር እንተሃልዩ እውን ከምኡ እውን ስደዱልና ኢኹም ብውሽጢ። የቐንየለይ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ። በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ። ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋፅ ኣይትፋለጡ። ብዱላ ኣይትዋቕዑ። ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።